سلام زي خبركم تخطاتلتي channel يوتيوب سينما سمره على توزينا سبورت النهار تمال مشت زتسلسل قطمات بريمير ليج ام مونغو ليفربول ارسنال بعوض كانتا ليفربول سلسة بحالة تفتصيم لهم ابز ليفربول انتس بعبلال نزكايرة تصوتا ارسنال اقدم اما بالعتران حمشن بمنقدي لاكازيت مريحنة تتزاشو التقوى انتا مزقبت عميد اتتصاص نبرت ليفربول نوبيح كيت سنحت بدحري سلسة رأيغ ساديو مان بزوط راغول تمعرار يام بدحريون ارسنال اقدم جول زلقسلا اندريو روبرتسون اما بالثلاثة أربعة كاليت شوتو ليفربول اوتيريوم عمود اتارما كاول بالسعادي غزمته دياغو جوتا صوتا كفتسم كلت طراي مصرفو نعاوت ليفربول التراغود سالسي تشوتو امزغيبوم ابز صوتا ساديو مانه متحسس اينو كمسن كلو لاكازيت كا كلت اتوات شوتات مبخانو ندغفت ارسنال كبدوم قريصوم ليفربول اب ستاديوم انفيل كابتلشن 10 تخلتن دحر بارسنال تسعيره ايتفلطنيام ليستر سيتي نليفربول ايفرتون كاب 3 قطمات 3 عوتات محفاظ نبريمير ليج انجليز زقلسو زلوا غانتاتاتين وناني أرموشيش فرنسايت كلب باريس سان جيرمان ناصر الخليفة تخصيص له زلو مس قبو صحاس كسن مسمع نبيت فردي كم زغربه غازيت أماركا حبيرام أخبرت حقيت بيت فرد دمانت وناني بي اجي زخونه بعال صقاه نعسران شمونتن أوارح ما أسرتي كبيانو لحطو نابت بيت فردي أغريب مالهم كامو نان بي اجي بتوسخي أبو مدبر تلفزيون بين ميديا جروب زخونه الخليفة بكسي قبو تطرطيريو أب بيت فردي قريبهم تخصي كم دنا صورد ما تبع صقان صحف محبر كعسو غري رباز نبره جيروم بالكي اب تقمتين 24 نكتشن 13 ب5 مليون ايروز قمت هنصح كم هوبتو كقربولن كلهم كم مرأي نايتو هوبتو دما صحف فيفا جيروم بالكي اب 2026 2030 زكايدو درات وانج عالم مدبر تلفزيون بي سبورت ناي ممحلاف مسل كهلو كغبر زبل كسي يركبهم الخليفة نزغربولو كلهم كسات كاب حق يزرحوا يوم كليو كدم دبهم كلهم تبقوا دما انا اسا 6 ساعات مسوم اخبار تحكي كم سما غوته تا غازيتا وسيها غليصم كاب زبتو سخت بريزنت زغون هنصا كم زي غزون اب بيت فردي قالو يبم نحسابات اخبار تحقن طبقات الخليفة نسخات البيت فردي سويسرلاند ما ن30 مسكرم وسانه كم حلالف قصره حيزلهم علم برازيلاي أكافالي مانشستر يونايتد أندرياس بيريرا نبي تلاقي كلب لازيو كتسمبراب سمع كم زبط صحت حبيرم نسمع برونو فرنانديز زرخبوز نبرنايت وتعدل كاب بغزينا وحدو زمت بيريرا نزغطل عامة سبورت بالقاح مس لازيو نمتصواتيو اب سمع بصح زلم كاب زو توسخي لازيو بيريرا بقوامنت ناي مفرام مسلاون زتحلو مخانو زين وص زينه يحبرالهم بيريرا اب قصلت 24 ساعات اب كتمارما حكمناو مرمرا او خكايد دما تصبيت يقبرلهم كاب زينه لازيو كيوصانا تاغانتا جرمناوي تخلخلي ارسنال شخودران مصطفين مفرام اب صعوق زرب كم زلا تحبيرهم اكافلتن مفرام امت اخاب غنزب زركب ارتيتا نتي جرمناوي افاني كوانتا بزرخبو غنزب كابتا غانتا كريوم نزلي اكافلتن مصا اوسان دحر مصعيو لازيو نمصطفين مفرام اب مشي بشاب اتيا زلام سبحا مش تقمتي اب زلو غزي دما مصطفي كاب ارسنال ناي موصا تخولو زلا على مخاني مسا غانتا قرب زلو وغنات زحبروم اسبانيويت كلب برشلونة بسنبت نبياريال عديمه 4 بارو معواتها زفلت يوم ابزا قطم اسبانيا ود 17 عام انسو فاتي اب قدامت 20 دقيقه ناي تقطم كلته شوطات مزغاب ناي مصايته كاي ميسي اب تغانتا كخون كم زغل امسكريوم ابزا قطم فاتي بسنكي تحت عدم مخانو كاب شلمات بلوس صوتاي تشمشت تعنقيصيوم افاغر اسبانيا تحت 18 عام كوتيتات شمو مس الكلاو مسك تحز حق تاغر اي فقدنيوم ابلا ليغا شلمات سبعي ناي تصوتا مالت مان اوف ذا ماتش تكال بيرا زمول بمخان دما فاتي جينا 18 عام زميملو نتخبر بقع كم زي تفضلوا تحبيرم تشلمات دما جوردي البا كو هابيو توسينم زمت 30 حدن تكمتي 18 عامتو زمل فاتي دهرت صوتا نغاطنيات اب زهبوق على محتد اب غون ميستسلي في صوت نهلاو اب حلمو ينبر كم زلو غليصم ميسي مصوات كاب قلعي اتحيزه زحلمو زنبركيوم حج دما اب حلمي ينبر الله قبل انسو فاتي غليصم ايفرتون مويسي كينس ناب جوفنتوس مستفانو باتقعي نابولي اركاديوس موليش كتك اخوتينا مهلاو تحبيرم
ኢጣልያዊ ኣሰልጣኒ ካርሎ አንቸሎቲ ኣብዚ ግዜ ዝያዳ ምጥቃዕ መስመር ምክልኻሉ ንምድልዳል ቀዳምነት ይብሰርሓሉ እኳ እንተሃለወ ብምውፃእ እዚ ወዲ 20 ዓመት ኢጣልያዊ ኣጥቃዓይ ኣብታ ጋንታ ክፍጠር ንዝኽእል ሃዋስ ንምዕባስ ግን ክፀቕጠሉ ክግደድ እዩ። ሞይሰኪን ዝሓለፈ ወቅቲ 25 ሚልዮን ፓውንድ ተኸፊሉሉ ካብ ጁቬንቱስ ምስ ተሸመተ ናይ ሽዑ ግዜያዊ ኣሰልጣኒ ክለብ ኤቨርተን ነበረ ዳንካን ፈርጉሰን ምስ ማን ዩናይትድ ኣብ ዝተኻየደ ግጥም 19 ደቂቃ ጥራይ ኣፃዊቱ ካብ ሜዳ ከውፅኦ ድሕሪ ምውሳኑ ብቕዓቱ ካብ ግዜ ናብ ግዜ እንዳንቆልቆለ ክመፅእ ፀኒሕሎም። ናይ ቅድም ክለቡ ጁቬንቱስ ድማ ኣብዚ ግዜ ብልቕዓት መልሶ ድሌት ይሕዲራላ ክትብል ጎል.ኮም ትሕብር። ጋቦናዊ ኣጥቃዓይ ኣርሰናል ፒየር ኤሜሪክ ኦባሜያንግ ኣብ ዝሓለፈ ቅንያት ኣብ ጋንታ ዘፅንሖ ናይ 3 ዓመታት ውዕል ከም ዝኣሰረ ዝፍለጥ እዩ። ስሙ ምስ ክለባት ባርሴሎናን ኢንተር ሚላንን ክትሓሓዝ ዝፀንሐ ኦባሜያንግ ኣብዚ ቅንያት ምስጢር ምፅንሑ ኣብታ ጋንታ ገሊጹሎም። ኣብዛ ጋንታ ንክትፀንሕ ክልተ ነገራትን ምርኩስ ከይነናኒ ተቀዳማይ ሚካኤል ኣርቴታ እዩ። ካብ ዝመፅእ ኣትሒዙ ብዙሕ እውንታዊ ነገርን ሓድሽ ፍልስፍናን ሒዝልና መፅዩ። ትናቱ ሓሳባት ምስ ኣፀዋውታይ ዝኸይድ ምስ ምንባሩ ድማ ምስኡ ብሓባር ኮይነ ክዓቢ ከም ዝኽእል ተረድየ ኣለኹም። እዚ እቲ ቀዳማይን ቀንድን ምክንያት መፅንሒ ኣብዛ ጋንታ ክኸውን እንከሎ እቲ ካልኣይ ድማ ደገፍትን እታ ጋንታን ኣብ ልዕለይ ዝነበሮም ፍቅርን ክብረትን እዩ ከም ዝፀንሐ ገርኒ። ኣብቲ ተዓፂናሉ ዝነበርና እዋን ምስ ኣርቴታ ኣብ ዝዕለልናሉ እዋን ብዛዕባ መጻኢ ኣርሰናል ይዕሊልኒ ንስኻ ኣብ ትመፅእ ፅቡቅ ይስማዓኒ ዘሎ ይዓቢ ኣለኹም ዝሕስካ ዘለኻ ፍልስፍና ድማ ኣዝዩ ፅቡቅ እዩ ኢለ ነጊረዮም። ንሱ ድማ እንተፀኒሕካ ኣብዛ ጋንታ ማዕረቶም ዝሓለፉ ታሪኻውያን ተፃወቲ ጋነርስ ክትከውን ኢኻ ልዕሊ ኩሉ ግን ንድሌታትካ ኢና ከነቐድም ናብ ዓበይቲ ጋንታታት ከድካ ዓበይቲ ዓወታት ክትመዝግብ ትኽእል ኢኻ ከም ዝመስለኒ ግን ኣብዛ ክለብ ታሪክ ክትሰርሕ ትኽእል ኢኻ ኢልኒ። እዚ ርርብ ድማ ንዓይ ኣገዳሲ መልእኽቲ ይሕሊፍለይ ካብ ሰበጊሴ ድማ ኣብዛ ጋንታ ክፀንሕ ወሲነ ኣለኹም ልክዑ ካብ ብዙሓት ክለባት ሕቶታት ይቐርበለይ ነይሩ እዩ። ይኹን እምበር ኣብዛ ዘለኹ ጋንታ ኮይነ ካብ ደገፍትን ካብ ኣባላትን ጋንታን ፍቕርን ዝረኽብኮ ፍቕሪ ኣብ ካልኦት ክለባት ክረኽቦ ዘይኮይኑ ኣይተሰማዓን። ነዚ ፍቕሪ ዘይረክብ እንተደኣ ኮይነኻ እንታይ ዘውፅእ ኣለኒ ኢለ ምስ ነፍሰይ ተማጊተ ሓለቓ ጋንታ ናይዛ ክለብ ምዃነይ ልዑል ሓበን ይስማዓኒ። ይኹን እምበር ሓለቓ ጋንታ ምዃነይ ካይኮነን ኣብዛ ጋንታ ክፀንሕ ዝገብረኒ ክብል ፒየር ኤሜሪክ ኦባሜያንግ ምስ ስካይ ስፖርት ኣብ ዝገብሮ ቃለ መሕትት ገሊጹ። ጆርናዊ ዝላታን ኢብራሂሞቪች ኣብ ዝሓለፈ እዋናት ኣብ ጉዳይ ኮሮና ቫይረስ ኣመልኪቱ ነቲ ቫይረስ ይኸዶ እምበር ኣይመፅእኒ ክብል ጨዲሩ ነይሩ። ይኹን እምበር እቲ ግዙፍ ኣጥቃዓይ ብዝተገብረሉ ምርመራ በቲ ቫይረስ ተለኺፉ ከም ዘሎን ድሮውን ኣብ መንበሪ ቤቱ ተወሺቡ ከም ዘሎ ተፈሊጡሎም። መልሓሱ ካብ ምስንዳው ድሕር ዘይብል ዝላታን ሕጂ እውን ንጉዳይ መልከፍቶ ኣመልኪቱ ኣብ ገጻት ማሕበራዊ መራኸቢታት ርእይቶ ወስ ኣቢሉሎም። ትማሊ ኣብ ዝገበርክዎ ምርመራ ነፃ ተባሂለ ሎሚ ግን ኣለካ ተባሂለ ኮቪድ-19 ንዓይኒ ምብዳህ ተበጊሱሎ ሕማቕ ሓሳብ ክብል ዝላታን ትዕቢት ኣሰኒ ርእይቶ ይሂቡ። ዝላታን ዝኾነ ናይ ሕማም ምልክት ከይተረኣዮ ብዝተገብረሉ ምርመራ ጥራዩ እቲ ቫይረስ ኣብ ኣካላቱ ከም ዘሎ ተረጋጊጹ። ቀዲሙ ብረቡዕ ኣብ ዝተገበረ ምርመራ ኣብ ኤሲ ሚላን ወዲ ጋንትኡ ዝኾነ ሊዮ ዱዋርቴ በቲ ቫይረስ ተለኺፉ ከም ዘሎ ድሕሪ ምርግጋጹ ኩሎም ኣባላት እታ ጋንታ ብዝተገብረሎም ምርመራታት እዩ እቲ ሽወደናዊ በቲ ቫይረስ ተለኺፉ ከም ዘሎ ተሓቢሩ። ካብ ዝላታን ወፃኢ ኩሎም ኣባላት ኤሲ ሚላን ካብቲ ቫይረስ ነፃ ምዃኖም ድማ ክፍለጥ ተኻኢሉሎም። ዝላታን ክለቡ ኤሲ ሚላን ኣብ ሳልሳይ ዙርያ መጻረይ ግጥማት ኤሮጳ ሊግ ኣብ ዝህልዋ ግጥም ድማ ከም ዘይስለፍ ክለቡ ኤሲ ሚላን ኣፍሊጣላ። ንኻልኣይ ሓላዊ ውልዳት ኣርሰናል ዝነበረ ኤሚሊያኖ ማርቲነዝ ናብ ኣስቶን ቪላ ዘፋኖት ኣርሰናል ከም መተካእቱ ንሓላዊ ውልዳት ሃገራዊት ጋንታ ኣይስላንድ ፈረንሳዊት ክለብ ዲዮኑን ዝኾነ ሩናርሶን ብ1.5 ሚልዮን ፓውንድ ከም ዝተሰጋገረቶ ዝፍለጥ እዩ። ተሓላዊ ውልዳት ምስ ኣርሰናል.ኮም ኣብ ዝገበሮ ቃለ መሕትት ናብ ኣርሰናል ምስ ተሰጋሩ ወላዲኡ ከም ዝተሓበነ ገሊጹ። ወላዲ ሮናልድሰን ዝኾነ ሮናልድ ክሪስተንሰን ኣብ ታሪክ ሃገራዊት ጋንታ ኣይስላንድ ዝበዝሐ ፀወታ ዝካየደ ተፃዋታይ እቲ ሃገራዊት ጋንታ ዝነበረ እዩ። ካብዚ ብተወሳኺ ክሪስተንሰን ንቤልጂማዊት ክለብ ሎኬረን ወኪሉ 7 ዓመታት ዝኣክል ተፃዋቲ ምንባሩ መዛግብቲ ታሪኹ ይሕብሩ። ወላዲ ኣብ ናይ ኩዕሶ እግሪ ዘመኑ ብዘመዝግቦም ታሪኻት ኣዝየ ሕቡን እየ ኣነ ድማ ብዝያዳ ክሕቡነ እየ ዝደሊ ካብታ ዝተወለድኩላ መዓልቲ ክሳብ ሎሚ ምስ ኣቦይ ጥቡቕ ርክብ እዩ ዘለና ፍሉጥ እዩ ወላዲ ይኹን እምበር ርክብና ግን ካብ ናይ ኣቦን ወድን ዝሓለፈ ፍቕሪ እዩ ዘለና ናብ ኣርሰናል ክፅምበር ምዃነይ ደጊመ ምስ ነገርክዎም ኣይኣመነን ዝፃወት ዘለኹ ጥራይ መሲልዎም ስድራይ በኣይ ሕቡናት እዮም ኣነ እውን ነዚ ክብሪ ብምብቃዕ ሕቡን እየ ስድራይ ድማ ነዚ ኣነ ተሓጒሽ ዘሎ ሓጎስ ኣብ ምክፋል እዮም ዝርከቡ ክብል ወዲ 25 ዓመት ሩናርሰን ዘረብኡ ደምዲሙ። ፖርቱጋላዊት ክለብ ማሪቲሞ ንዝሃብቶም ተፃዋታይ ዓለም ኣፈሪማቶም
ፋይቅ ቦልኪያ ወዱ ንልዑል ሃገረ ብሩኔ ጀፈሪ ቦልኪያ ወዲ ሓው ንስልጣን ሃገረ ብሩኔል ሃናሳል ቦልኪያን እዮም ኣብ ጥቅምቲ 2019 ኣብ ዝወፅእ መፅናዕቲ ድማ እዞም ስድራ ቤት 28 ቢልዮን ዝግመት ሃብቲ ከም ዘለዎም እዩ ዝፍለጥ እዚ መጠን ሃብቲ ድማ ካብ ኣቡናን ክለባት ዘለዎ ሃብተማት ዝሃብቶሙ ይገብሮም ወዲ 22 ዓመት ፋይቅ ኣብ 2016 ናብ እንግሊዛዊት ክለብ ሌስተር ፈሪሙ ምንባሩ ይሕበር እዩ ምስ ሌስተር ዝኾነ ፀወታ ከይካየደ ድማ ኣብዚ ሕጂ እዋን ናብ ፖርቱጋላዊት ክለብ ማሪቲሞ ተሰጋጊሩ ዝርከብ ተፃዋታ እዩ ድሕርቲ ናይ ፌርማ ስነ ስርዓት ድማ ፋይቅ ኣብ ዝሃቦ ሓሳብ እቲ ቦታ ናይ ኩዕሶ እግሪ ሞያ ክቕፅለሉ ዝኽእል ቦታ ይክብል ገሊጹሎም ኣብ ሎስ አንጀለስ ኣሜሪካ ዝተወልደ ፋይቅ ብትምህርቲ ይኹን ናብ ዓዲ እንግሊዝ ድሕሪ ምኻዱ ኣብ 2009 ኣብ ኣካዳሚ ክለብ ሳውዝሃምፕተን ተጸንቢሩ ነይሩ ንሃገራዊት ጋንታ ብሩን ወኪሉ 6 ግጥማት ዘካየደ ፋይቅ ሓንቲ ሸቶ ንሃገራዊት ጋንታ ኣግዚምዋ እዩ ወላድ ኣቦ ፋይቅ ድማ ወዲ 65 ዓመት ጀፍሪ ቦልቂያ ኣብ መበል 50 ዓመቱ ልደቱ ኣብ ዘኽብረሉ ዝነበረ እዋን 17 ሚልዮን ወጻኢታት ምግባር ንማይክል ጃክሰን ዝርከቡ ሙዚቀኛታት ናብቲ ድግስ ከም ዝዓደሞም እዩ ዝነገረሎም ካብዚ ተወሳኺ ንዊትኒ ሂውስተን 7 ሚልዮን ዶላር ከፊሉ ኣብ ሓደ ኣጋጣሚ ዓዲምዋ እዩ ወደዚ በዓል ፀጋ ዝኾነ ፋይቅ ድማ ምስ ፖርቱጋላዊት ክለብ ማሪቲሞ ብምዃን ትሑት መሃያ እናተኸፍሎ ናይ ኩዕሶ እግሪ ፍቕሩ ኣብ ምርዋይ ይርከብ ስዊዘርላንዳዊ ኣካፋሊ ኣርሰናል ግራኒት ዛካ ምምፃ ኣርቴታ ካብታ ጋንታ ንክትፀንሕ ካብ ዝኽኣሉ ንጥታት ምዃኑ ገሊፆም ዝሓለፈ ዓመተ ስፖርት ኣርሰናል ኣብ ትሕቲ ኣራይነት ኡናይ ኤምሪ ኣብ ዝነበረትሉ እዋን ሓለቓ ጋንታ ዝነበረ ግራኒት ዛካ ምስ ደገፍቲ ጋንደርስ ምግርጫው ካብታ ጋንታ ክሰናበት ኣብ ዱርኩኺት በፂሑ ምንባሩ ዝዝከር እዩ ካብዚ ተወሳኺ እቲ ስዊዘርላንዳዊ ድሕርቲ ፍጻመ ኣብ ብርክት ዝበሉ ግጥማት ጋንታ ክበኩር ድሕሪ ምግዳዱ ስሙ ምስ ኤሲ ሚላን ተተሓሒዙ ምንባሩ ዝፍለጥ እዩ ኣርቴታ ናብ ኣርሰናል እንተዘይመጽእ ነይሩ ኣብ ለንደን ኣይመሃለኹን ነይረ ናይ ኣርቴታ ፍልስፍና ሓሳባትን ቅዲ ፀወታን ካብቶም ቀንዲ ንምጽናሒ መደምደምታ ዝገበሩ ኩሎም ጽቡቕ ነገራት እቲ ኣሰልጣኒ እዮም ምስ ኣርሰናል ኮይነ ጽዋ ኤፍኤ ካፕ ተቋዲሰ እታ ጽዋ ድማ ንኣርቴታ ርእሰ ተኣማንነት ኣጥርያትሉ እያ በታ ዘለዓልናያ ጽዋ ተሓጊዝና እውን ዝቕፅል ዓመት ተሳትፍቲ ኤሮጳዊ መድረክ ምዃንና ኣረጋጊፅና ኢና ተሳትፎ ኤሮፕያን ሊግ ኣምሊጥና እንተዝኸውን ነይሩ ነቲ ክመጽእ ዝኽእል ነገራት ክግምቶ ኣይደልን ክብል ግራኒት ዛካ ምስ ቴሌግራፊክ ኤጀንሲ ኣብ ዝገበሮ ቃለ መሕትት ገሊጹ بركم تخطاتلتي channel يوتيوب سينما سمرة نلوم زبالنيا زيناتات سبورت أبزي في الصم سلامك تتالكم نمسكن